ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 52 ክፋል። መታን ንናታን ካብ ሕቑፊ ኣማ ንኽትሰርቆ ኢላ ዝፈሓሰቶ ተንኮላት ንጽቡቕ ኣማ ኮይኑ ከይከውን ሰግአት። ንመን ኢኺ ተመርዒኺ? ቃላት ከም ካብ ጎረሮኣ ተተኲሶም ዝወጹ ሓይልን ጸቕጥን ነበሮም። ናይ ብሓቀይ ድየ እዚ ሕቶ ዝሓታ ዘለኹ? ኣምበር ብውሽጣ ሓሰበት። እዚ ኩሉ ንናታን ካብ ሕቑፋ ንኽሰርቆ ዘሕለፍክዎ ሃለኽለኽ ንወላ ሓንቲ ኣይኮነን ማለት ድዩ? እዚ ኩሉ ሞያይ ረሲዐ ንኣማ ብቕንኢ ጣዕ ከብላ ኢለ ዘሕለፍክዎ ዓመታትስ ንኸንቱ እዩ? እስከ ቁሩብ ገምቲ። ኣማ ተዛረበት። በዓል ቤተይ መን ክኸውን ይኽእል? ኣምበር ቀው ኢላ ንኣማ ጠመተታ። ካብ ዕለት 19 ነሓሰ ምስ ኣማ ዝረኣየቶ ወይ ክትጥርጥሮ ትኽእል ሰብ እንተሎ ንኽትዝክር ንድሕሪት ተመልሰት። ኣብ ናይ በላ ምምርኢት ካብ ኩሎም ካብቲ ኣዳራሽ ዝነበሩ ሰባት ሓደ ንበይኑ ኣብ ጎኒ ኣማ ደው ኢሉ ጸግዒ ከም ዝኾና፣ ከምኡውን ኣብ ሜክሲኮ መዕርፎ ነፈርቲ ብሓደ ከለዉ ተመሳሳሊ ሰብኣይ ንሚያ ዓበድበድ ከም ዘበላ፣ ብዘይካዚ ኣብ ናይት ጋላ ክልቲኦም ተመሳሳሊ ናይ መጻምድቲ ዝመስል ክዳን ለቢሶም ከም ዝነበሩ፣ ወላ እኮ ነቲ ኣብኡ ምስኡ ዝተሰኣለቶ ስእሊ ከም ንመዕበዪ ስማ ክትጥቀመሉ ኢሎም የጸልምዋ፣ ደጊሙ ብዘየዳግም ኣገባብ ኣብ ጎና ደው ኢሉ። ርክቦም ከም ምስጢር ኮይኑ ክጸንሕ ዝኸኣለ፣ ነዞም ኣምበር ዝዘከረቶም ነጥብታት ከም ዛንታ ሰሪዑ ክጽሕፎም ዝኸኣለ ሰብ ስለ ዘየለ ጥራሕ እዩ። ኣምበር እታ ቀዳመይቲ እያ ንሕሉፎም ከም ዛንታ ሰሪዓቶ። ድሕሪ እዚ ንርክቦም ንኽትግምቶ ኣይከበዳን። ኣካይዲ ናይ ስራሕ ኮላይዶስኮፕ፣ ንጉስ ናይ ኢንተርቴይንመንት ኤሪክ ሮበርት፣ ሰብኣይ ኣማ ማለት ድዩ? ግምታ ብውሽጣ ንውሽጣ ብስግኣት ሓተተቶ። ኣጻብዕቲ ኣምበር ብዘይ ፍቓዳ ኣንፈጥፈጡ። ንሳ ነቲ ጓሓፍ ዝኾነ ናታን ሰሪቓ ካብ ሕቑፋ ንኸይሞልቋ ኣብ ቃልሲ ከላ፣ ኣማ ንኤሪክ ሮበርት እያ ተመርዕያ ነይራ። ኣማ ገለ ከም ዝገመተት ተረዲእዋ፣ ርእሳ ኣቕኒዓ ንኣምበር ጠመተታ። ሕጂ እውን ቅድሚ ምዝራባ ማዕጾ ናይቲ ክፍለን ደጊሙ ተኸፍተ። እዚ ናይ ሕጂ ነቲ ማዕጾ ዝኸፈቶ ሰብ ከም ናይ ቅድሚኡ ሰራሕተኛ ናይቲ ሆቴል ኣይኮነን። ሓደ ኣብ ገዛ ንኸዕርፍ ዝተሓበሮ ሰብኣይ እዩ። ኤሪክ ብቐሊሉ ዘይድፈር መንፈስ እዩ ዘለዎ። ከምዚ ንኽመርሕ ዝተወለደ ሰብ ኮይኑ እዩ ዝስምዓካ። ከምዞም ክልተ ሰለስተ ግዜ ሓሲብካ ዝቕረቡ ሰባት። ኣብዛ ግዜ እቲ ልዕሊ ኩሉ ዘፍርሕ ግን ኣጠማምትኡ እዩ። ኣምበር ይጥምታ ከም ዘሎ ምስ ረኣየት፣ ገለ ተጓዳኢ ሓይሊ ንቆርበታን ስጋኣን ዘጊሉ ንመንፈሳ ዝወግኦ ዘሎ ኮይኑ ተሰምዓ። ኣምበር ዘይከም ናታን ፈዚዛ እናጠመተቶ ናብ ኣማ ኸይዱ ንኣማ ደኒኑ ኣብ ከናፍራ ሰዓማ። ክሳብ ሕጂ ዘረባ ኣይወዳእኽን? ኣብ ደገ ንነዊሕ ኮፍ ምስ በልኩ ሰልችኒ እንድየ መጽየኪ። እንታይ ከም ዘጋጠመ እንድየ ንኣምበር ከረድኣ ዝፍትን ዘለኹ። ኣማ ብቕልጽሙ ስሒባ ኣብ ጎና ኮፍ ኣበለቶ። ኣምበር ሃንደበት ጎረሮኣ ብዘይተረድኣ ምኽንያት ዝነቐጸ መሲልዋ ደጋጊማ ምራቕ ወሓጠት። እቲ ኣብ ኣጻብዕታ ጥራሕ ዝነበረ ምንቅጥቓጥ ናብ ምሉእ ኣካላታ ዝተላብዐ ኮይኑ ተሰምዓ። ንናታን ካብ ኣማ ዝሰረቐቶ ብልባ ስለ ዘፍቀረቶ ኣይኮነትን። ሕርቃንን ስቓይን ኣማ ክትርኢ ስለ ዝደለየት እያ። እንተኾነ ንኣማ ከም ሕልሚ ኣምበር ዘይኮነ በንጻር እዩ ኮይኑላ። ዓስቢ እቲ ዝተጠለመቶ ዓቢ ህያብ ተዋሂባ። ሰይቲ ንጉስ ኢንተርቴይንመንት ኮይና። ድሕሪ እዚ ኩሉ መን እዩ ኣብ ሕርቃንን ቃንዛን ዘሎ? ድሕሪ እዚ ኩሉ ህልኽ ንኣማ ንኸተዋርድ ንነብሳ ከም መስዋእቲ ኣቕሪባታ። ኣብ መወዳእታ ግን ንሳያ ብኢድ ጸላእታ ብጎረሮኣ ተሓኒቓ። ሓደ ሓደ ግዜ ሓቂ ብጣዕሚ እያ መራር፣ ኣይኮነትን ድያ? ኤሪክ ተዛረበ። ኣማ መታን ኣምበር ንኹነታቶም ረጊኣ ንኸተገናዝቦ ኢዳ ኣብ ጉስሙ ሰቒላ ስቕ ንኽብል ምልክት ገበረትሉ። ኤሪክ ካብ ሰበይቱ ናይ ቃል መጠንቀቕታ ከም ዝተቐበለ ብዘይ ድምፂ ርእሱ ናይ ሕራይ ምልክት ገበረላ። ኢዱ ብድሕሪ ኩርሳ ኣሕሊፉ መሊኡ ናብ ኮፍ መበሊኡ ሕቑኡ ኣጸግዖ። "እዛ ትርእይዋ ዘለኹም ሰበይተይ እያ" ክብል ዝደለየ እዩ ዝመስል። "ብምሉእ ዓቕመይ ከፍቅራን ክከላኸለላን እየ።" ኣማ ንስምዒታት ኣምበር ካብ ገጻ ክትትርጉም ዝደለየት እንክትመስል ኣተኲራ ምጥማት ቀጸለቶ። ጓሂ፣ ጣዕሳ፣ ሕንከት ወዘተ። "ዋጋ ዕላማኺ ነዚ ድዩ ነይሩ?" ኣማ ተዛረበት። "ሕጂ ኸ ዘኹርዓኪ ስራሕ ዲኺ ሰሪሕኺ?" ሊዛ ካብቲ ቁሩብ ርሕቕ ኢላ ኮፍ ኢላቶ ዝነበረት ቦታ ኮይና ብላግጺ ንኣምበር ክምስ በለታ። ምናልባት ሊዛ ንኣምበር መን ምዃና እንተዘይትፈልጣ ነይራ ምደንገጸትላ ነይራ። ኣምበር ግን ናይ ኢዳ እያ ረኺባ። "ምናልባት ክሳብ ሕጂ ብተግባርኪ ዘይትጠዓሲ ሕብንቲ እንተኾይንኪ ጉዳይኪ እዩ፣ እቲ ውሳኔ ናትኪ እዩ።" ኣማ ንኣጻብዕ ኤሪክ ሒዛ ካብቲ ኮፍ ኢሎሞ ዝነበሩ ንኽኸዱ ምስኣ ደው ኣበለቶ። ንኽወፁ ቅድሚ ስጉምቲ ምጅማሮም ነቲ ካብታ ኤሪክ ዝኣተወላ ኣትሒዛ ፈዚዛ ዝነበረት ኣምበር ሓንሳብን ናይ መወዳእታን ጠመተታ። ግዳ ኣሊዛ ቅድሚ ደድሕሪ መጻምድቲ ምስዓባ ትብሎ ስለ ዝነበራ ናብ ኣምበር ከደት። "ስለቲ ንኣማ ምስ ኤሪክ ንኽትራኸብ ዝሓገዝክያ ኣይተስተዋሕድዮ ጥራሕ እምበር ኣነ እውን ሓደ ምኽሪ ከማኽረኪ እየ። ኣባላት ክሪኤቲቭ ሰንቹሪ ውዕል ናይ ዘፍረስኪ ንኽትክሕስዮም ኣብ ኩሉ እዮም ዝደልዩኺ ዘለዉ። መቸም ንዘለኣለም ኣይክትሕብእዮምን ኢኺ። ሓደ መዓልቲ ክረኽቡኺ እዮም። ገለ ትኽሕስሉ ሜላታት ኣለኪ ድዩ? እንተዘይኮይኑ ክሪኤቲቭ ሰንቹሪ ቀለልቲ ሰባት ኣይኮኑን። ከም ሰብ ከዓ ሕማቕ ኣጋጢሙ ክርእየካ ኣይደልን እየ።" ኣምበር ነታ ኣብ ቅድሚኣ ዝነበረ ጣውላ ከረው ኣቢላ ዓትዓተቶ። ኣጽፋራ ዓቕማ ሓጺርዎም እምበር ፊሒሮም ናብ ውሽጢ እቲ ጣውላ ክኣትዉ ዝደለዩ እዮም ዝመስሉ። ሊዛ ምስ ወጸት ካብ ዝነበረቶ ኣይተንቀሳቐሰትን። ኣብቲ ጸጥታ እንታይ ክትገብር ከም ዘለዋ ትሓስብ ነበረት። እንተኾነ ፍታሕ ዘይብሎም ሓሳባት እዮም ኣብ ርእሳ ዘሽከርክሩ ነይሮም። ኣብ መወዳእታ ግን ኮፍ ኢላ ከተምጽኦ ትኽእል ለውጢ ከም ዘየለ ተረዲኣ ቀልጢፋ ካብቲ ሆቴል ንኽትወጽእ ወሰነት። እቲ ዕድል ዝገበረቶ ግን ኪንዮቱ ኣቐዲማ ዝተሓበአቶ ንኽትሕባእ ዕድል ኣይረኸበትን። ክሪኤቲቭ ሰንቹሪ ኣምበር ኣበይ ከም ዘላ ወረ በጺሕዎም እዩ ጸኒሑ። ልክዕ ካብቲ ሆቴል ወጺኣ ስጉምቲ ከይሰጎመት እያ ብኣግባቡ ዝተኸቢባ። "ብዛዕባ ውዕል ክንዘራረብ ኣምበር።" ሓደ ካብኦም ተዛረበ። "ውዕል ሕድር ዘይብሉ ናይ ውዕል ካሕሳ ክትከፍልና ኣለኪ። እንተዘይኮይኑ ብኸመይ ክትክሕስና ትኽእሊ? ናትና መገዲ ኣለና።" ኣማ ምስ ኤች ወርልድ ክትጽንበር ካብ ትደሊ ውሑድ መዓልታት ኣይገበረትን። እንተኾነ ገለ ሰባት ኮነ ኢሎም ንመገዳ ዝዓጽውዎ ዘለዉ እዮም ዝመስሉ። ዝኾነ ምዕባለያ ከተርኢ ዘይከኣለት። እቶም ተስፋ ዘይቆርጹ ክሪኤቲቭ ሰንቹሪ ግን ደጋጊሞም ምስኦም ንኽትጽንበር ዕድመ ካብ ምስዳድ ኣየቋረጹን። ሊዛ ነቲ ናይ ክሪኤቲቭ ሰንቹሪ ዕድመ ምስ ረኣየቶ መሊሱ ኣብ ልዕሊኦም ጽልኣት ሓደራ። "ኣብቲ ናይ ዓመታዊ ናይ ሞዴላት ሽልማት ኣምበር ትሽለም መሲልዎም ከም ፍንፉናት ሰባት እዮም ካባና ማይላት ክርሕቁ ዝጽዕሩ ነይሮም። እቲ ጸለመ ካብ ስሩ ምስ ተማሕወስ መሊሶም ርክቦም ክጽግንዎ ደልዮም። ከመይ ኢሎም እዮም እዚ ዓይነት ኣተሓሳስባ ሒዞም ምስ ሰባት ጽቡቕ ቢዝነስ ክገብሩ ኢሎም ዝሓስቡ?" ኣማ ኣብ ኣፍ ልቢ ኤሪክ ተተርኢሳ ንትንታነን ሕቶን ሊዛ ኪንዮ ክምስ ዝመለሰቶ ኣይነበራን። ሊዛ ንግብረ መልሲ ኣማ ምስ ረኣየት ብዛዕባ ክሪኤቲቭ ሰንቹሪ ክትዛረብ ድላይ የብላን ማለት እዩ ኢላ እቲ ኣርእስቲ ቀልጢፋ ቀየረቶ። "ጉዳይ ኣምበር ደኣ ከመይ ከመይ ክኾን ማለት እዩ?" ሉክ ከም ካብ ኣብ ርእሱ ዘሎ ዝተጻሕፈ ጽሑፍ ዘንብብ ዘሎ ንሕቶኣ ኣብ ድሕረ ባይታ ክሪኤቲቭ ሰንቹሪ ተመርኪሱ መለሰላ። ወናኒ ክሬቲቭ ሰንቸሪ፣ ቅድሚ ንክሬቲቭ ሰንቸሪ ምውናኑ ወናኒ ናይ ሓደ ባር እዩ ነይሩ። ክሳብ ሕጂ ወናኒ እዩ ዘሎ። ዛጊት ካብ ሽዑ ጀሚሩ ምስ ዘይሕጋውያን ጉጅለታት ርክብ ኣለዎ። ከምኡውን ምስ ጸለውቲ፣ ሕጋውያን ጸለውቲ ሰባት። ስለዚ ክሳብ ንኻሕሳኣ ክትከፍሎ ዘይትኽእል ከም ዝመስለኒ ኣብ ባሩ ንዘዝመጹ ጸለውቲ ሰባት ዓጃቢቶም ክገብራ እዩ። ሉካ ኣብ መንጎ ዘረብኡ ናብ ሊዛ ጠሚቱ ሓተታ። ገለ ፍልይ ዝበለ መገረም ዛንታኸ ክነግረኪ ትደሊ ዲኺ? ብዘይ ዘረባኻ እምበር። ሊዛ መለሰት። ስም ኣምበርሊ ኣቦኣን ኣዲኣን ዘውፅኡላ ስም ከም ዘይኮነ ትፈልጣ ትኾና ኢኽን። ስም ኣቦኣ ከም ናይ ኤሪክ ሮበርት እዩ ሽሙ። ብዙሓት ሰባት ምስ ሃበቡ ወይ ኣብ ኢንተርቴይንመንት ምስ መፁ ዝልለይሉ ናይ መድረኽ ስም ይፈጥሩ እዮም። እዚ ኸኣ ልሙድ እዩ። ሉክ ደጊሙ እናሓተታ ኣዒንቱ ሰም ኣበለን። እቲ ልክዕ ስም ናይ ኣምበርከ ክትፈልጥዮ ትደሊ ዲኺ? ዋ፣ እንተ ዳ ደሊኻ ንገረንዋ። ሊዛ ስም ኣቦ ኣምበር ሮበርት ብምዃኑ ኩሉ ግዜ ቅጭ ዝመጻ። ሃቲሱ ሮበርትስ እያ ትበሃል። ሃቲሱ ሮበርትስ? ዋው፣ ሕጂ ግርም። ድሕሪ ሓቀኛ ስም ኣምበር ምስማዓ ሊዛ ናይ ላግጺ ሰሓቐት። ካብ ድሕሪ ሕጂ ዳ ኣምበር በቲ ሓቀኛ ስማ ክትጽዋዕ ብምዃና ምጽዋዕ ከቋርጽ እየ ማለት እዩ። ምኽንያቱ ኣምበር ተተባሂላ ንዓ ኮይና ኣይክስማዓንን እዩ። ኣማ ኣብ ናይ ገዛ ርእሳ ሓሳብ ጥሒላ ብምንባራ ንዕላል ሊዛን ሉክን ዳርጋ ኣየድሀበትሉን። ኣብ ሓሳብ ከላ ገና ሕቑፊ ኤሪክ ቦታ ከም ዘለዎ ከይተረድኣ መመሊሳ ንውሽጢ ክትኣቱ ፍሕትሕት ምባል ኣየቋረጸትን። ከም ዝመስለኒ ሞያ ኣምበር ደጊም ሞይቱ እዩ። ሓሳብ ውሽጣ ቀጸሉ። ናተይ ከኣ በንጻሩ ከም ብሓድሽ ተወሊዱ። ኣብ መንጎ ሓሳባ ዘይተጸበየቶ ሓደ ኣገዳሲ ኮይኑ ዝተሰምዓ ሕቶ ቅጅል በላን ንኤሪክ ብዛዕባኡ ተዛረበቶን። ካብ ንምርዖ ውሕድ ኣይገበርናን። እንተኾነ ክሳብ እዛ ሰዓት እዚኣ ንዝኾነ ካብ ኣባላት ስድራኻ ረኺበዮም ኣይፈልጥን። ንኽላለዮም መደብ ንሓዝ ዶ? ነዚ ናይዚ ሕጂ ንጉስ ኢንተርቴይንመንት ኣብ ግዜ ንእስነቱ ከመይ እዩ ነይሩ ክላለዮ ደልየ ኣለኹ። ኤሪክ ቅድሚ ምምላሱ ንኻልኢታት ኣስቀጠ። ኣብ መዓልቲ መርዓና ንርክብና ን6 ወርሒ ከም ምስጢር ክንሕዞ ተሰማሚዕና ኢና። ግድን ኣይኮናን ብመሰረት ስምምዕና ክንእሰር ዘለና። እንተኾነ ኣቐዲምኪ እቲ ክትበጽሕዮ ትደሊ ደረጃ ንኽትበጽሕዮ ብዓቕሊ ክጽበየኪ ዘለኒ ኮይኑ እዩ ዝስምዓኒ። ስለዚ ብዛዕባ ስድራይ ብዙሕ ኣይትሕሰቢ። ሰዓቱ ምስ ኣኸለ ምኽንያት ፈጢረ ከላልየኩም እየ። ድሕሪ ንቁሩብ ምዕራፉ ናቱ ሕቶ ኣስዓበ። ስድራ ካብ ተላዓሉ ብዛዕባ ስድራኺ ኸ? ንስኺ ኸ ምስኦም ንኸተላልይኒ ድልውቲ ዲኺ? ናይ ብህፃንነት ክከለኺ ስእልታት ንኽርእዮም ብጣዕሚ እየ ተሃንጥየ ዘለኹ። ኣማ ብሕቶኡ ንቁሩብ ዝደረቐት መሰለት ኣይጸንሐትን ግን ብሕፍረት ክምስ በለት። ቅድሚ ዝኾነ ብዛዕባ ስድራይ ክትፈልጦ ዘለካ ነዞም ኣብዚ ኢንተርቴይንመንት ኢንዳስትሪ ዘለና ሰባት ብጣዕሚ እዮም ዝንዕቁና። ንፉዕ ተዋሳኣይ ይኹን ሞዴል ከምኡውን ወላ ኣካየዲ ስራሕ ኮላይዶስኮፕ ይኹን ስድራ ቤተይ ከም ቁም ነገር ዘይብልና መሕለፊ ግዜ ገይሮም እዮም ብሓደ ዓይኒ ዝጥምቱና። ብኣይ ወላ ሓንቲ መዓልቲ ትኹን ኮሪዖም ኣይፈልጡን እዮም። ኣባል ናይዚ ኢንዳስትሪ ንክኸውን ጥራሕ ኣይኮንኩን ወሲነ። ንኻልእ ኣባል ናይዚ ኢንዳስትሪ ናታን እውን እየ ክምርዖ ወሲነ ነይረ። ድሕሪኡ ስድራይ ዓቕሎም ጸንቂቖም ካብ ጨንፈር ስድራና ሓኺኾምኒ እዮም። ንድሕሪት ተመሊሳ ገለ ዘቐንዙ ዝኽርታት ምስ ዘከረት ድምጻ ቁሩብ ናብ ናይ ዝሓዘነ ሰብ ገጹ ተቐየረ። ኣነ እውን ንውሳኔኦም ኣሜን ኢለ ተቐቢለ ንስድራይ ክገድፎም ከለኹ ብዛዕባ ሞያይ እንተዘይኮይኑ ብዛዕባ ካልእ ኣይተገደስኩን። እንተኾነ በቲ ፍጻሜ ዘጣዕሰኒ እንተሎ ናይቲ ብልቢ ዘፍቅረኒ ኣቦሓጎይ ልቢ ብምስባረ እዩ። ኤሪክ ነቲ ኣብ ሕቑፉ ዝነበረት ኣማ መሊሱ ኣጥቢቑ ሓቖፋ። ኣጆኺ፣ ኩሉ ግዜ ኣነ ኣብ ጎንኺ ኣለኹ። ናትና ንእሽቶ ስድራ ቤት ክንምስርት ኢና። ሊዛ ንዕላሎም ጽን ኢላ እያ ክትሰምዖ ጸኒሓ። ኣማ ምእንቲ ናታን ክትብል ብዙሕ እያ ከሲራ። ሊዛ ብውሽጣ ሓሰበት። እቲ ኣብ መወዳእታ ዘሐጉሰጋ ግን ምስ ኤሪክ ምርኻባ እዩ። ካብ ሕጂ ንድሓር ህይወታ መመሊሱ እዩ ከጉላዕልዕ። ድሕሪ እቲ ምስ ግሎባል ዝነበራ ናይ ውዕል ምትእስሳር ኣብ ምዕራፉ ምብጽሑ፣ ብዛዕባ ምስ ካልኦት ትካላት ናይ ኢንተርቴይንመንት ዘለዋ ምትእስሳር ዝትንተኑ ሕሜታታት ካብ ናብ በሉ። እንተኾነ ብዛዕባ እቲ ሕሜታታት ኣይተገደሰትን። ከም መደባ መታን ንኸተዕርፍ ዝኾነ ሓድሽ ሓሳብ ኣየማዕበለትን። ምስ ዝኾነ ትካል ኣይተዘራረበትን። ከምኡውን ኣብ ዝኾነ ጽምብላት ኣይተቐልቀለትን። መታን ምስ ኤች ወርልድ ንኽትጽንበር ስሩዕ ኣካላዊ ምንቅስቓስ ምግባር ተተሓሓዘቶ። ተወሳኺ መታን ቅርጻ ብግቡእ ክሕሎ ስሩዕ ናይ ጥዕና መኣዛዊ ምግቢ ኣመጋግባ ተኸተለት። ኣብዚ ግዜ ናይ ቲቲኪው መጽሔት ተሓቲማ ናብ ህዝቢ ተዘርግሐት። እቲ ኣብ ቀዳማይ ገጽ ዝነበረ ምስሊ ናይ ኣማ እዩ። ካብቲ ኣብ ፍራንስ ፋሽን ሾው እናገበረት ከላ ዝተሰኣለ ስእልታት ብዝሒ ሓቲሞም ናብ ዕዳጋ ዘቕርብዎ ከም ናይ ኩሉ ግዜ እዩ። ጆርጅ ቤነዲክት ብሰንኪ ኣብ መሸጣ መጽሔቶም ብዙሕ ናይ ቁጽሪ ፍልልይ ክህልዎ እዩ ዝብል ትጽቢት ኣይነበሮን። እንተኾነ ንፍሉይነት ናይቲ ገበሮ ምስ ረኣየ ካብ ምምናይ ኣይሓመቐን። ወላ ደኣ ይመነ እምበር ዋጋ ክብሪ መጽሔቶም ኣብ ግምት ኣእትዩ ደፊሩ ቁጽሪ ሕትመት ንኸብዝሖ ኣይወሰነን። ብዘይብኡ ብዙሓት ኣውፈርትን ጨናፍርን የብሎምን። ንቲቲኪው ካብ ካልኦት ፍሉይ ዝገብራ እንተሎ እተን ሓቲማ ትዝርግሐን መጽሔታት ኣብ ዝሓጸረ ግዜ ዝሽየጣ ብምዃነን እዩ። ሓደ ወናኒ ንእሽቶ ድኳን ካብ ናይ ቲቲኪው መጽሔት ዝዝርግሑ ኣብ ኣፌት ድኳኑ ሓድሽ ተርእዮ ረኣየ። ብዙሓት ሰባት ኣብቲ መጽሔት ዝዝርጋሐሉ ኩርናዕ ድኳኑ ተኣኪቦም ናብ ሓደ ኣንፈት ክጥምቱ ረኣዮም። ስለምንታይ እዮም ዓጒጎም ዘለዉ ንኽሪኦም ካብቲ ዝነበሮ ናብኦም ከደ። ናብቲ ዝጥምትዎ ዝነበሩ ምስ ጠመተ ብፍሉይ ነታ ምስሊ ኣማ ዝነበራ መጽሔት ቲቲኪው ይጥምቱ ከም ዘለዉ ተረድአ። ብግብረ መልሶም ኣይተገረመን። ቀልጢፉ ሞባይሉ ኣልዒሉ ናብ ቤት ሕትመት ናይ ቲቲኪው ደዊሉ ሓድሽ ጠለብ ኣዘዘ። ናይዚ ኩሉ ለውጥን ምዕባለን እቲ ምስጋና ንኤሪክ እዩ ዝግባእ። ውሳኔኡ ቅልጡፍን ቅኑዕን ውጽኢታውን ምንባሩ እዩ ኣመስኪሩ። እቲ ቀንድን ሕመረትን ንነዊሕ ዝጠመተ ዕላምኡ ንኣማ ምስዚ ናይዚ ኢንዳስትሪ ዕዉታትን ጸለውትን ንምልላይ እዩ ነይሩ። ከም ትጽቢቱ እዛ ናይ ሎሚ መጽሔት ከም ዓቢ በሪ ናይ መደቡ ክትኮኖም እያ። እዛ መጽሔት ኮላይ ንኣድህቦ ኣካየዲት ስራሕ ናይ ኤች ወርልድ ቻርሎት ጋርሽያ እያ ሰሪቓ። ኣብቲ ናይ ዓመታዊ ናይ ሞዴላት ሽልማት ከም ዝረኸበታ ኣይረስዓቶን። ናብቲ የማናይ ኢዳ ዝኾነ ተሓጋጋዚኣ ሉካስ ፐረዝ ደዊላ ናብ ቤት ጽሕፈታ ጸውዓቶን ንሕትመት ቲቲኪው ኣብ ቅድሚኡ ገበረታን። ንኣማ ከነፈርማ ደልየ ኣለኹ። እንታይ ርእይቶ ኣለካ? ሉካስ ወላ እኮ ኣብ ፋልማይ 30ታት ዝርከብ መንእሰይ ይኹን ንብዙሓት ኣብዚ ግዜ ዓለም ለኻውያን ሞዴላት ንኽኾና በቒዐን ዘለዋ ኣብ ሕሉፈን ኣሰልጢንወን እዩ። ኩሉ ግዜ ከም የማናይ ኢድ ናይ ቻርሎት ጋርሽያ ኣብ ውሳኔታቱ ጥንቁቕ እዩ። ብብቕዓታ ተጠራጥር ሰብ ኣይኮነትን። ምናልባት እቲ ስክፍታ ክፈጥረልና ዝኽእል ዕድሚኣ እዩ። ጓል 26 ዓመት እያ። ንኽንደይ ዝኣክል እያ ምስዘን ናይ ሕጂ ንኣሽቱ ሞዴላት ተሃላሊኻ ከተዕውተና ትኽእል? ቻርሎት ዕድመ ኣማ ብዙሕ ኣገዳሲ ኮይኑ ኣይተሰማዓን። ልዕሊ ዕድመኣ ኣብ ግምት ከተእትዎ ዘለካ ኣብ ዝሓለፈ ሓያሎ ኣዋርሕ ንኽንደይ ብድሆታት ዝበናጠሰት ሰብ ምዃና ምዝካር ከድልየካ እዩ። ብዛዕባ መተሃላለኽታ ብዙሕ ምጭናቕ ኣየድልየካን እዩ። ልዕሊ ሕሉፋ ኣይክብድሃኣን እየን። እንድሕር ደኣ ንሕና ባይታ ቀሪብናላ ብዘይ ዋዓል ሕደር ካብ ዝበለጻ ሞዴላት ከም ትኸውን ርግጸኛ እየ። ናይ ዕብየታ ተረባሕቲ ኸኣ ኩላትና ኢና። ስለዚስ ማናጀር ኣማ ንክኸውን ዲኺ ተንፍትለይ ዘለኺ? ሉካስ ሓተተ። ብዙሕ ዘይተፈጸሙ ጉዳያት ከም ዘለውኒ ትፈልጢ ኢኺ። ብዘይብኡ ሓደሽቲ ሞዴላት ኣብ ምምልማል እየ ላዕልን ታሕትን ዝብል ዘለኹ። ንኹሉ ብሓደ ትኽእሎ ኢኻ። ቻርሎት ተዛረበት። ዝኸብደካ ኮይኑ ኣይስምዓንን እዩ። ምኽንያቱ ልዕሊ ዓቕምኻ ምስ ዝኸውን ንኤሪኣድኒ ሳንድረስ እየ ማኔጀራ ንኽትከውን ከፍቅደላ። ከም ግምተይ ንኤሪኣድኒ ሳንድረስ ጸብለል ክትብለካ ድላይ ዘለካ ኣይመስለንን። ኢሂ ክውዕላ ዶ? ሉካስ ፈጺሙ እዩ ብኤሪኣድኒ ክብለጽ ዘይደሊ። ስለዚ ቃላት ቻርሎት ከምዚ ምፍራሕ ይኾንዎ ኣለዉ ማለት እዩ። ድሕሪ ቁሩብ ኣብ መወዳእትኡስ ርእሱ እናነቕነቐ፣ ከም ዝመስለኒ ንሓሳብኪ ተቐቢለ ኣለኹ። ንኣማ ባዕለይ ክረኽባ እየ። ጽቡቕ ውሳኔ፣ ብተስፋ ክጽበ እየ። ንዝርርቦም ብመልሲ ዓጸወቶ። ሉካስ ነታ መጽሔት ሒዙ ካብ ቤት ጽሕፈት ቻርሎት ወጺኡ ናብ ቤት ጽሕፈቱ እናኣተወ ምስ ኤሪኣድኒ ጎፍ ተበሃሃሉ። ኤሪኣድኒ ክምስ ኢላ ሰላምታ እናመጠወትሉ ነቲ ኣብ ኢዱ ዝነበረ መጽሔት ምስ ረኣየት ግን ስምዒታ ንእለቱ ተቐየረ። ቻርሎት ንኣማ ክትፈርማ ትደልላ ድያ? ይመስለኒ። ንምንታይ ዳ ሓቲትክኒ? ሉካስ ናብ ቤት ጽሕፈቱ ኣትዩ ነታ መጽሔት ኣብ ጣውልኡ ኣቐሚጡ ሓተታ። ኣብ መንጎ ኣማን ሞዴሊን ዘሎ ህልኽ ትፈልጦ ኢኻ። ነዚ ፈሊጠ ናብ ካምፓኒና ንኸይትመጽእ ኩሉ መገድታት እየ ዝዓጹ ዘለኹ። ንስኻ ምስ ተፈርማ ንዓይ ኣብ ዓቢ መዋጥር ኢኻ ክትእትወኒ። ከም መሳርሕቲ ነዚ ኣብ ግምት ኣእቲኻዮ ዲኻ? ኤሪኣድኒ ናብ ሉካስ ኣተኪራ እናጠመተት መነጽራ ኣመዓራርየቶ። ከም መከሓሓሲ ናይቲ ብሰንክኻ ዝኸደኒ ጥንሲ ክኾነካ ኣብዛ ጉዳይ ሓግዘኒ እባ። ኣማ ናብ ኤች ወርልድ ንኽትጽንበር ኣይትሓግዛ። ንቻርሎት ዝኾነ ኢልካ ኣመኽንየላ። ሉካስ ዘለዎ ዕድላት ኮኑ ኣማራጺታት ንኸመምዮም ከናፍሩ ረማጠጦም። ኣብ መወዳእታ ርእሱ እናነቕነቐ ተዛረበ። ሕራይ ክሕግዘኪ እየ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።